ሰብ። ኣንታ ወይ ዝዕምሪ ሓጺር ከሎ ይመስለካ ነባሪ። ንፍቕሪ ጎሲኻ ብንዋይ ክትቅለ። በዓል ሽራራ ጋዕሶ ቦታናይ፣ ሃረም ሙዚቃ ገላብን በላይ፣ ተማልኣኒ ምሳኻ፣ ተማልኣኒ ነቲ ንዓናይ። ሸነን በልለይ ጋመየ፣ ሸነን በልለይ፣ ናዛ ፍቕሪ ተሰሪቐዊ ረእዉ ልብ። ሸነን በልለይ ጋመየ፣ ሸነን በልለይ፣ ናዛ ፍቕሪ ተሰሪቐዊ ረእዉ ልብ። ዕምርኻ ሰብ ኣንታ ወይ ዝዕምሪ ሓጺር ከሎ ይመስለካ ነባሪ። ንፍቕሪ ጎሲኻ ብንዋይ ክትቅለስ፣ ቅንዕና ወጊድካ ብጠዋይ ትመላለስ። ትም ኢልካ ናይ ትጉየን ኣጽቢብካ ናይ ትዕሰብ፣ ልዋምካ ከይብትኽ ገደል ከይትጋለብ። ጉዕዞ ንሳዋ ንቐል ንቐል ምስ ኮነ፣ ንቐል ንቐል ምስ ኮነ፣ ጋሻ ንፍቕሪ ነይረ ኾተት ኮይነ፣ ነይረ ኾተት ኮይነ፣ ምስ ኣፍቃሪተይ እንክንፈናኖ፣ እንክንፈናኖ፣ ዘኪረዮ ሎሚ ስለ ፍቕሪ ናይሊ ዜማ ክደርሰላ እዛ ክራረይ ቃኒ። ዘኪረዮ ሎሚ ስለ ፍቕሪ ናይሊ ዜማ ክደርሰላ እዛ ክራረይ ቃኒ። ኣመዘናይ እወ መቋርሰይ፣ ኣብ ረኾብ ጸበባ መሳሊተይ፣ ኩሉ ዘምህረላ ተፈታዊት፣ ናፊቐያ ነታ ተባሃጊት። ኣባጽዕ ሸዳውኒ ደቁባይ ዘለላ ሸዳው። ሰብነ ሸዳውኒ ደቂ ዓደይ ዘለላ ሸዳው። ተራኺብና ዶ ናታ ተራኺብና ዶ? ተራኺብና ዶ ሓወይ ተራኺብና ዶ? ትምክታ ልበይ ብጻይ ተደሊሉ። ዛራ ታሪኽ ብማዕዶ ማዕዶ። ዛራ ታሪኽ ሓሳብ ማዕዶ ማዕዶ። ከዕልለካ የመጽእ ዘኪርካኒ ዶ? እዘን ዝተፈላለየ ትሕዝቶ ዘለወን ደርፍታት ክንሰምዕ እንከሎና፣ ንስዉእ ወናም ድምጻዊ ኢያሱ ተስፉነይ ክንዝክር ግድን እዩ። ኢያሱ፣ ንእሽቶ ሓዋ፣ ነታ ሓንቲ ካብተን ሒደት ደቂ ኣንስትዮ ኣባላት ማትኣ ዝነበረት ድምጻዊት ተበርህ ተስፉነይ እዩ። ስነ ጥበበኛታትን ወለድን ዘመሳስሎም ረቋሒ ኣለዎም። ክልቲኦም ሓድጊ ይገድፉ። ዝፈላልዮም ረቋሒ ግን ኣሎ። ስነ ጥበበኛ ዘይመውት፣ ወትሩ ተዘካሪ ሓድጊ ዝገድፍ ምዃኑ እዩ። ስዉእ ድምጻዊ ኢያሱ ተስፉነይ እውን ሓደ ካብዞም ተካእቲ ድምጻውያን ኮይኑ፣ ብጽልዋ ሓብቱ ተደሪኹ ኣብ ጉዕዞ ስነ ጥበብ እንከሎ እዩ ሃንደበት ተኾሊፉ። ድምጻዊ ኢያሱ ካብ ነፍስሄር ተስፋይ ኣብርሃን ወይዘሮ ፈትየን ተስፋይን ብ15 ግንቦት 1972 እዩ ኣብ እምባ ደሓን ንኡስ ዞባ ሰንዓፈ ተወሊዱ። ናይ መባእታ ትምህርቱ ኣብ ቤት ትምህርቲ ዛላምበሳ፣ ማእከላይ ደረጃ ኣብ ቤት ትምህርቲ ማይተመናይ ኣስመራ፣ ካልኣይ ደረጃ ድማ ኣብ ቤት ትምህርቲ ሰማእታት ኣስመራ ተማሂሩ። ብ1 ነሓሰ 1994 ሃገራዊ ግቡኡ ንምፍጻም ኣባል ቀዳማይ ዙርያ ሃገራዊ ኣገልግሎት ብምዃን ንሳዋ ወሪዱ። ፖለቲካውን ወተሃደራውን ትምህርቲ ድሕሪ ምቕሳም፣ ኣብ ኣሃዱ ኮር 271 ሳልሳይ ክፍለ ሰራዊት ቀዳማይ ብርጌድ ራብዓይ ቦጦሎኒ ተመደበ። ካብ 1993 ክሳብ ነሓሰ 1994 ኣብ ቤት ጽሕፈት ጉዳይ ዜግነት ኣብቲ ንፈለማ እዋን ዝተኻየደ መስርሕ ምርጫ ሪፈረንደም ብተወፋይነት ሃገራዊ እጃሙ ኣበርከተ። ካብ ነሓሰ 1994 ክሳብ ለካቲት 1996 ኣብ ኮር 271፣ ኣብ ለካቲት 1996 ተፋንዩ ድማ ሲቪላዊ ናብራ ክመርሕ ድሕሪ ምጽናሕ፣ ኣብ ሚያዝያ 1998 ዝተበገሰ ሃገራዊ ወፍሪ ልምዓት ተጸንበረ። ካብ ግንቦት 1998 ድማ ወራር ወያነ ንምምካት ከም ኩሉ ዜጋ ከቲቱ። ካብ ግንቦት 1998 ክሳብ ነሓሰ 1999 ኣብ ኮር 271 ሳልሳይ ክፍለ ሰራዊት ቀዳማይ ብርጌድ ራብዓይ ቦጦሎኒ ከም ተዋጋኢ፣ ኣብ መስከረም 1999 ክሳብ 2001 ኣብ ክፍለ ሰራዊት 37 ራብዓይ ብርጌድ ቀዳማይ ቦጦሎኒ ሳልሳይ ሓይሊ ካልኣይ ጋንታ ሳልሳይ መስርዕ ከም መራሒ ጉጅለ፣ ካብ 2001 ክሳብ 2002 ኣብ ክፍለ ሰራዊት 37 ራብዓይ ብርጌድ መራሒ ጉጅለ፣ ካብ 2002 ክሳብ 2014 ኣብ ጎስጓስን ሓበሬታን እዝ ህዝባዊ ሰራዊት ኤርትራ፣ ካብ 2014 ክሳብ ሓምለ 2022 ምስ እዚ ጎስጓስን ሓበሬታን ህዝባዊ ሰራዊት ኤርትራ፣ ካብ ሓምለ 2022 ክሳብ ዕለተ መስዋእቱ ድማ ኣብ ክፍለ ሰራዊት 24 ጸኒሑ። በብእዋኑ ዝተኻፈሎም ውግኣት ንምጥቃስ፣ ካብ ዕለት 14 ክሳብ 23 መጋቢት 1999 ኣብ ግንባር ጸሮና መረብ ሰቲት፣ ካብ 21 ክሳብ 26 ግንቦት 1999 ኣብ ግንባር መረብ ሰቲት፣ ካብ 10 ክሳብ 16 ሰነ 1999 ኣብ ግንባር መረብ ሰቲት፣ ካብ 15 ክሳብ 17 ግንቦት ኣብ ግንባር መረብ ሰቲት፣ ኣብ ወርሒ ግንቦትን ሰነን 2000 ድማ ኣብ ዓናጉለ ብሓይላይ ተሰነይ ባዕሉባን ጎልጅን ተሳቲፉ። ወናም ድምፃዊ እያሱ ተስፉነይ ጽልዋ ናይታ ሓንቲ ካብተን ሒደት ኣባላት ደቂ ኣንስትዮ ማትኣ ዝነበራ ሓብቱ ድምፃዊት ተበርህ ተስፉነይ ስለ ዘይተፈልዮ ኣብ ሙዚቃ ዓለም ብምእታው ልዑል ምልከት ክራር ከጥሪ ግዜ ወሰደሎም። ንዝኽርን ክብርን ተበርህ ድማ ኣብ ልበይ ሰፈራ ዘርእስታ ደርፊ ኣበርኪቱላ እዩ። ኣብ 1994 ኣብ ሳዋ ኣባል ቀዳማይ ዙርያ ሃገራዊ ኣገልግሎት ኣብ ዝነበረሉ ኣብ ካልኣይ ብርጌድ ኣባል ጉጅለ ባህሊ ከም ድምፃዊ ኮይኑ ኸዓ ተውህብኡ ክጥቀመሉ ጀመረ። ቀጺሉ ምስ ጉጅለ ባህሊ ቤኒፈር ስርሒት ሓደ ኣብ ዝተፈላለየ ቦታታት ንሰራዊትን ህዝብን ኣብ ምጉስጓስን ምንቓቕሐን ዓብዪ ኣበርክቶ ከም ዝነበሮ ናይ ቀረባ ብጾቱን መሳርሕቱን ይገልጹ። ብዘይካዚ ኣብ በዓላት ናጽነት፣ 20 ሰነ፣ ፈስቲቫላትን ካልእ ኣጋጣሚታትን ብርክት ዝበለ ሃገራዊ ደርፍታት ዘበርከተ ኮይኑ፣ ኣብ ማሕበራውን ፍቕራውን ዘተኮረ ብእኩብ ክልተ ኣልቡማትን ካልእ ብርክት ዝበለ ናይ ንጽል ደርፍታትን ናብ ህዝቢ ዘቕረበ ውፉይ ስነ ጥበበኛ እዩ። ስውእ እያሱ ተስፉነይ ኣብ ድራማ ብፍላይ ድማ ኣብ ኮሜዲ ልዑል ብቕዓት ከም ዝነበሮ ይፍለጥ። ኣብቲ ንፈለማ እዋን ዝተኻየደ ውድድር ሽንግርዋ እውን ሳልሳይ ብልጫ ከም ዝተሸለመ ይዝከር። ብዘይካዚ ባህር ድምፃዊ በረኸት መንግስቲ ኣብ ብኽእለትን ብቕዓትን ሞያ ስውእ እያሱ ብምምሳጥ ነታ ንብዙሕ ዓመታት ዝተጻወተላን ባዕሉ ዝሰርሓን ክራር ብመልክዕ ገጸ በረከት ከም ዝወፈየሉ ይፍለጥ። ብጥሪ 2005 ምስ ወይዘሮ ኣስማይ ትረዘነ ቃል ኪዳን ዝኣሰረ ድምፃዊ እያሱ በዓል ሓዳርን ኣቦ ሰለስተ ውሉዳትን እዩ። እዚ ብኹሎም ብጾቱን መሳርሕቱን ቅቡልን ተባሃግን ባህሪ ዝነበሮ ፍሽኽታ ፍጹም ዘይፍለዮ ምቕሉል ድምፃዊ እያሱ ተስፉነይ ብዙሕ ከፍሪ ትጽቢት እናተገብረሉ እንከሎ ብ27 መስከረም 2022 ኣብ ኣዲስ ኣበባ ኢትዮጵያ ብሓደጋ መኪና ተሰዊኡ። ስነ ስርዓት ቀብሩ ድማ 30 መስከረም 2022 ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ዝኸበርኩም ሰማዕትና፣ ሕጂ እምበኣር ብ8 መስከረም 2021 ምስኡ ካብ ዘካየድክዎ ሰፊሕ ዕላል ንገለ ክፋሉ ከስዕበልኩም። ኣንቲ ኮኸብ ጽባሕ ዕምባባ ጽጌረዳ ኣሰኪምክና ዕዳ። ኣንቲ ኮኸብ ጽባሕ ዕምባባ ጽጌረዳ ኣሰኪምክና ዕዳ። ንመን እዩ ክኸሶ ዝማደወ ልበይ፣ ዕብዳን ዘናወጾ ተጨነቐ እምሮይ። ኳሕታኒ ዓይነይ ስሕታን መዓልቲ ወሳና ኢደይ መርገም ወላዲ። ብዘይገበን ልቢ ፈቃር ዶ ትም ተፈርደ፣ ጓኹ ኮይኑ ሞሳይ ዝበኣሰ። ናይ ሌላና ዓሌት ተረጊመ፣ ስቕ ብኣፍ ኩዱ እንዶን መሓሸ። ጸላም ተተዃሒልኪ ደገ ደገ ልቢ። እያሱ፣ ከም ድምፃዊ መጠን ፈለጥትኻ ብዙሓት እዮም። ንገሊኦም መዘኻኸሪ ክኸውን፣ ንገለ ዘይፈልጡኻ ከዓ ከም መላለዪ ክኸውን። ድምፃዊ እያሱ ተስፋሁነይ ይበሃል። ኣብ 1972 ኣብ ኣስመራ እየ ተወሊደ። ትምህርተይ ድሕሪ ምውዳእ ኣብ ጉዳይ ዜግነትን ሪፈረንደምን ሃገራዊ ኣገልግሎተይ ወዲኤ። ኣብ 94 ኣባል ቀዳማይ ዙርያ ንሳዋ ወሪደ። ሳዋ ድሕሪ ምምላሰይ ኣብ ቤት ማሕተም ኤምቢዋ ይሰርሕ ነይረ። ድሕሪኡ ኣብ 98 ክተት ኮይኑ፣ ከምቲ ኩሉ መንእሰይ ዝኸተቶ ከቲተ ኣብ ክፍለ ሰራዊት 37 ራብዓይ ብርጌድ ከም መድፋዓጂ ሞርታር ኮይነ ይሰርሕ ነይረ። ኣብ 2012 ንጉጅለ ባህሊ ቤኒፈር ተሳሒበ ኣብ ከረን ኣስታት 15 ዓመት ገይረ ማለት እዩ። ሕጂ ከም ተመላላሲ ኣብ ኣስመራ ኣለኹ። ደቂ ሓደ ዙር ኢና፣ ቀዳማይ ዙርያ። እወ። እቲ ጽልዋ ናትካ ኣብ ደርፊ መኣስ ይጅምር እያሱ? ኣነ ብመጀመርያ ሳዋ ምስ ከድኩ እቲ ናይ ደርፊ ዝምባሌ። ዝምባሌ ሓዲርኒ ዋላ ክደርፍ ሽዑ እየ ጀሚረ። እወ። ቅድሚኡ ከምቲ ኩሉ ሰብ ኣብ ኣንጎሎ ገዛውቲ ኮይኑ ክራር ዝሃርም፣ እወ። ከምኡ እየ ዝሃርም ነይረ። ኣነ ግን ሽዑ እቲ ጽልዋ ግን ብተበርህ እዩ ኣትዩና ኣብ ገዛይ ማለት እዩ። ማለት ተበርህ ሓፍተይ ስለ ዝኾነት፣ ሓፍትኹም ኣላ ትኩም ኣብ በረኻ ስለ ትብለና ዝነበረት ኣዴና። እወ። ካብኡ ተበጊሰ እየ ናብ ደርፊ ዓለም ክኣቱ ጀሚረ። ብፍላይ ድማ ኣብቲ ግዜ እቲ ኮቴቴ ዝነበርናሉ ግዜ ደርጊ፣ እወ። በዓል ናይ በረኸት መንግስተኣብ ደርፍታት ክንሰምዕ ጀሚርና። ተምሃሩ ደቀይ ተምሃሩ እየ፣ ንሓዋሩ ከማይ ከይትኾኑ እንዳበሉ ክልቲኦም እናተቐባበሉ። እወ። ካብ ሽዑ ኣነ እቲ ናይ ደርፊ ክኣትዎ ክኢለ። ጽልዋ ገይሩ። ጽልዋ ገይሩለይ ክኣትዎ እወ፣ ክኢለ። እወ። ካልኣይ ነገር ናይ ተበርህ ክደርፎ ስለ ዘይክእል፣ እወ። ናብ ናይ በረኸት ዘንቢለ። በረኸት ምስ ዘንበልኩ ድማ ከምዚ ኩሉ ሰብ ዝተኸታተሎ፣ እወ። ኣብ 2008 ዳርጋ 80% ናይ በረኸት ደሪፈ እየ መበል ሳልሳይ ኮይነ ተዓዊተ ናይ ሽንግርዋ። እወ። ስለዚ ብኸመይ ኣትየ እቲ ጽልዋ። ብፍላይ ኣብቲ እዋን እቲ ትሰምዖ ነበርካ እሞ ዝጸለወካ ናይ በረኸት መንግስተኣብ እስከ ሓንቲ ካብአን ኣስምዓና። ናይ በረኸት መንግስተኣብ ስእሊ እዩ ዘለዋ እዛ ክራርካ። ዶክተር በረኸት መንግስተኣብ ንድምፃዊ እያሱ ተስፉነይ ዘበርከተሉ ህያብ ትብል ኣላ። ብ25 ወርሒ 12 2019። ህያብ ሕራይ። ዝሃበኒ እያ እዚኣ። በረኸት ሂቡካ። በረኸት ዝሃበኒ ህያብ እያ፣ እወ። ሕራይ። ሓላፍ መንገዲ ተረኸብካያ ካህመለይ ሰላም በለለይ። ተማሃሮ ደቀይ ተማሃርየ ንሓዋሩ ከማይ ከይትኾኑ። ቁሩብ እስከ ብዛዕባ እዛ ክራር ዕለና፣ ተገዚኣ ድያ ሂቡካ? ብኸመይ እያ ተሰሪሓ እዛ ክራር እዚኣ? ስእሊ ናይ በረኸት መንግስተኣብ ኣለዋ። ህያብ ንዓኻ ምዃኑ ዘበርከተልካ ዕለት እውን 2019 ትብል ኣላ። ብኸመይ እዩ ሓሲብዎ እዚ? እንታይ ምስ በልካ እዩ? እዛ ክራር እዚኣ ክሽልመኒ ከሎ፣ እታ ዝፈትዋ፣ እታ ደርፊ ምስ ደረፍኩሉ እዩ ብዝያዳ ተሓጒሱ። ገላ በንበላይ ትብል። ገላ በንበላይ ምስ ደረፍኩሉ፣ ተስፉሁነይ፣ እታ 35 ዓመት ዝሃረምክዋ ክራር እታ ዝፈትዋ ክሽልመካ እየ ኢሉ። እዚኣ? በዓል ኣዕዋፍ ክራማት እዚአን እየን ሰሪሐንኦ። ተራ ክራር ኣይኮነትን። ኣይኮነትን። ከም ዝተገዚኣ ወይ ኣይኮነትን፣ ኣይኮነትን። ናቱ እያ እዚኣ። ናቱ እያ፣ ባዕሉ ዝሰርሓ እዩ። ካብዚ ዝዓቢ? 5 ዓመት እያ ገይራ ምስኡ። ባዕሉ ሰሪሕዋ እዚኣ? ባዕሉ ሰሪሕዋ እዚኣ። ሰማያዊት ክራሩ እዚኣ እወ። ህያብ ሂብኒ ማለት እዩ። እቲ ዝዓበየ ህያብ እኮ እዩ እዚ። ብጣዕሚ፣ ብጣዕሚ። ክሳብ ክንደይ ሕድሪ ሰኪሙካ ኣሎ በረኸት? ብጣዕሚ ሕድሪ ሰኪምኒ ኣሎ ንኽሰርሕ። ናቱ ሓላፍነት ተሰኪመ፣ እዚ ህያብ እዚ ስቕ ኢልካ ዝተዋህበ ህያብ ኣይኮነን። ክትዕቅባ ዘለካ እዩ። ዕቅባ ኣለኒ። እዋ። ሕድሪ እውን እዩ ዝበኒ ዘሎ፣ ስራሕ እዩ ዝብለኒ ዘሎ። ብሓቂ። ተስፉሁነይ ከላሽነ እየ ዝበካ ዘለኹ ኢልኒ። ተዋጋእ ጽቡቕ ጌርካ ኢሉ። ምኽንያቱ እዚኣ እያ ከላሽን ናይ በረኸት። ዝዓበየ ህያብ እኮ እዩ እዚ። ምስ ሞይኡ ዝተኣሳሰር ንሱ ክዕቅቦ ዝግባእ እኮ እዩ ንዓኻ ሂቡካ ዘሎ። ስለዚ ኣብ ምዕቃባ እዋ፣ ከከናኸን እየ ጆኻ፣ ጆኻ ኢናስ። ወለላይ ብጽምዋይ ትውፅእ ግዳም እንዳበለ እዩ። ሕጂ ከምኡ እናበለ የትሕዘኒ ነይሩ። እወ። ብዝያዳ ሽዑ ኢና ተመሓዚና ጽቡቕ ምሕዝነት ፈጢርና ምስ በረኸት። ናይ ክራር ሽልማት ሂቡኒ ብ 2019 ወርሒ 12። ማለትሲ በረኸት ኣዝዩ ካብቶም ኣሚንለ እዩ፣ ኮታ ተቐቢልኒ እዩ። ስለ ተቐበለኒ እዩ ድማ እዛ ክራር ሂቡኒ ማለት እዩ። ብሕጉስ መንፈስ እዩ፣ ናቱ ቅድም ሓዝካስ ሕጉስ እዩ። ብጣዕሚ፣ ብጣዕሚ ፋንታስቲክ፣ ክገርመካ እዩ። ሕራይ፣ እስከ ኣብ ሽንግርዋ ናቱ ደርፊ ዝደረፍካያ እንታይ እያ ናቱ? ንዓይ መጀመርያ ኣብ ሽንግርዋ ዝደረፍክዋ እዛ ብሽምኩም ደሪስና ትብል እያ። ንሳ ድማ እያ ምስ ህዝቢ ጽቡቅ ጌራ ኣላልያትኒ። እዋ። ቁሩብ ትንክፍ ከብለልካ ዮናስ። ብሽምኩም ደሪስና ቀኒና ደሪፍና፣ ገና ኩሉ ሰውራ ብዙሕ ከይሰጎመ፣ ድምፂ ናይ ዜማና እንዲዩ ዝቐደመ፣ ከም ሓያል ክረምቲ ዘስንዮ ግመ፣ ነጋሪት ድምፅና ጀጋኑ ምስ ዓደመ፣ ትንቢታዊ ቃልና እንኳዕ ተተርጎመ። እዛ ደርፊ እዚኣ ብዝያዳ ካብቲ ዝነበረ ናይ በረኸት መንግስተኣብ ደርፍታት ኣብ ህዝቢ ጽቡቅ ጌራ ዝጉልሐትኒ እዚኣ እያ። ገዲም ድምፃዊ በሃር ድምፃዊ በረኸት መንግስተኣብ ብህይወት ከሎ እዩ ተኪኡ ዘሎ። ትኸክል። እወ። እንታይ ይብለካ እስኪ እዚ ቅዲ ናቱ ምሓዝካ? መርሽ በርትዕ ብትሽዓተ ማርሻ እዩ ዝብለኒ። ወላ ተዘራርቦ ኢኻ ተምፅኦ ዘለኻ። ትኸክል። ምኽንያቱ ከምኡ እዩ ዝብለኒ፣ እስከ እንታይ ይብለካ? ኣጆኻ መርሽ ብትሽዓተ ማርሻ እዩ ዝብለኒ። ትሽዓተ ማርሻ ትብል ደርፊ ኸኣ ኣላቶ። ሕጂ በረኸትሲ እንታይ እየ ክብለካ ደልየ፣ ኣዝዩ ኣሚንለ እዩ። እወ። ኣሚንለ እዩ፣ ዳርጋ ሓደ ስድራ ኢና ኮይንና፣ ሕጂ ፋሚሊ ኢና ኮይንና። ኣብ ዝተፈላለየ ኣጋጣሚታት ተሎ ዕድሞ ይዕድመኒ እዩ። ሕጂ ዳርጋ ክስታይ ኢና ኮይና ምስ በረኸት ማለት እዩ። ምኽንያቱ ተቐቢልኒ ኣሚንለ እዩ ብደርፍታቱ። ንሱ ኮፍ ኢሉ ኣነ ክደርፍ ከለኹ ሕጂ ኣዝዩ እዩ ዝሕጎስ ንሱ። ኣብ ዝኾነ መርዓታት ሕጂ ኣነ ናቱ ቁሑት እየ ዝጥቀም። ምሳይ ኮፍ ክብል ኣነ እየ ዝደርፍ። ኣዝዩ እዩ ዝሕጎስ። ስለዚ በረኸት መንግስተኣብ መቸም ንዓይ ሓደ ነጥቢ መቐይሮ እዩ ብህይወተይ። ምስ ተበርህ ደሪፉ፣ መበል 30 ዓመት ድማ ሕጂ ምሳይ ደሪፉ፣ ምስ ሕሳስ ልደ ሓዋ ደሪፉ። ክሳብ ክንደይ ጸልዩካ ናይ ተበርህ ሞያ? ዳርጋ 90 ሚእታዊት ጸልዩኒ፣ ዳርጋ ብኣየ ተደፋፊአ ኣትየ። ምኽንያቱ ናይ በረኸት መንግስተኣብ ከስምዐኒ ዝኸኣለ እኮ ምስኡ ኮይና ስለ ዝደረፈት እዩ። ምስኡ ኮይና ስለ ዝደረፈት፣ እቲ ዝምባሌ ናብኡ ጥራሕ እየ ከይደ ሽዑ ኣነ። ናታ ደርፍታት ንሰምዖ፣ በዓል እዚ ንገዛ ከይኣቱ ተኸልኪሉ ዝብል ደርፍታት፣ እዚ እቲ ገዛና ዓቢ ህድሞ፣ እወ። ኩሉ ንሰምዖ ደድሓር ኣብቲ ክልቲኦም ዝደረፍዎ ሽዑ ንኣቱ። ናይ ክልቲኦም ድማ ንሰምዖ። ሽዑ ብኸምኡታት ተደፋፊአ ብዝያዳ ናብ በረኸት ተጸጊዐ ከምቲ ዓንተወይ ዝበልኩኻ። እወ። ነብሶም ኣምሓሩ መምህር ኣስረስ ተሰማ እታ ግጥሚ ኣርእየዮም። ኣብ ዳንኤል ፋስት ፉድ ኮፍ ኢልና። ልበይ እዩ ማህደር እያ ትብል 2008 እያ ዘርጊሓታ ካሴት። መምህር ኣስረስ ተሰማ ምስ ረኣይዋ ንፉዕ ዝወደይ ኢሎምኒ። ንስኻ ናይ ስጋ ሓዋ ኢኻ። ከምዚ ክትገብር ናይ ግድን እዩ። ኣነ ግን ዝወደይ ኣይትሓዘለይ። እዛ ናይ ሕጂ ተበርህ ኣይፈልጣን ኢሎምኒ። እታ ናይ ቀደም ተበርህ እየ ኣነ ዝፈልጣ። እዛ ናይ ሕጂ ተበርህ በዚ ክሪኣ ከለኹ በዚ እየ ዝሃድም። ንስኻ ግን ጽቡቅ ጌርካ ሰላም በለኒ ኢሎምኒ። መምህር ኣስረስ ሰላም ተባሂልና ኸይድና ማለት እዩ። ክሪኤን ደልየ ክወናጀራ ብጥዑም ቃነን እንዳዘመራ፣ ሕጸ መስዋሪ በዓል ጉራምራ ናፌከናኒ ቶሎ በረራ። ኣዕዋፍ ክራማት ቀደም ዝገሻ ተመሊሸን ዶ ኩለን ብሓፈሻ ተቓያይሩ። ንፋስ ዓለማት ሓጋይ ሓሪኾ ኣትዮ ክራማት ኣኸዛ ኮይኑ በርቂ ነጎዳ ተመሊሰን ዶ ርሑቕ ዝኸዳ። ብሓቂ ጽቡቕ። ሳይንስ እኳ ሰሚዐ ነይረ ብዕላል ዕላል መጺኡ ወረ ታይ ደኣ ኮይነ ድንጉየነና ፍርፍር ዘይብላ ብትግድና። እኹኹ። እኹኹ። ናይ በረኸት መንግስተኣብ ድምጺ ከተምጽኦ ከለኻ ወይ ንዕኡ ክጥዕም ኣለኒ ኢልካ ዲኻ ትደርፍ ወይስ ናትካ እውን ስታይል ኣለካ? ስታይል ኣለኒ እንድዩ። ናትካ ቅዲ ኣለካ? ቅዲ ኣለኒ። ናብ በረኸት ክኣቱ ከለኹ ግን ልክዕ ንበረኸት እየ ዝመስል። ኣሃ። እስከ እያሱ ኸኣ ክንሰምዖ ሕጂ። እያሱ ክትመስል ከለኻ ኸ ናትካ ሓንቲ እስከ ኣስምዓና። ንመን እዩ ክኸሶ ዝማደወ ልበይ፣ ዕብዳን ዘናወጾ ተጨነቐ እምሮይ። ናይ ሌላና ዓሌት ተረጊመ፣ ስቕ ብኣፍ ኩዱ እንደመሓሸ። ጸላም ተተዃሒልኪ ደገ ደገ፣ ልበይ የሀሚልክዮ ገደላት። እዚ ኸዓ ኢየሱስ ሆነ ይመስል። ልክዕ። ናባኻ ኸዓ ክምለስ። ክንደይ ዝኸውን ደርፍታት ኣለካ? ኣነ ክልተ ካሴት ኣለኒ ናተይ፣ ዳርጋ 20 ደርፍታት ክኸውን እዩ። 10 እንድየን ዝሕዛተን። እወ። ኣብ ዘበነ ሲዲ፣ ዘበነ ካሴት ኢና ነርና ንሕና። እወ፣ እወ። ክራርየ ምሳይ ኣላ፣ ኩሉ ግዜ መስመር እየ ዘለኹ። ዋላ ኣብታ ስራሕ ዝሰርሐላ፣ እወ። ክራርየ ምሳይ ኣላ። ስለዚ 20 ዝኸውን ደርፍታት ናትካ ኣለካ? ናተይ ደርፍታት ኣለኒ። ሓንቲ ድማ ናይ ጋዕዳ፣ ኣነ ኣንጎሶም ተስፋይ፣ ሳዋ ሽኮር ኮይና ዝደረፍናያ፣ እወ። ራሄል ቤላ ትብል ድማ ኣላትኒ ማለት እዩ ምስኦም። ትሕዝቶ ደርፍታትካ ኣብ ምንታይ ዘተኩር እዩ? ኣብ ፍቕሪ ዘተኮረ እዩ። እታ ሓንቲ ኣርእስቲ ናይታ ካሴት ልበይ ማህደራ እያ ትብል፣ ንተበረ ዝሰራሕኩላ እያ። እታ 2008 ዝዘርጋሕኩዋ። እታ 2014 ዝዘርጋሕኩዋ ድማ ገላቢ ኣምበላይ ትብል እያ። እታ ገላቢ ኣምበላይ ንበረኽቲ መንግስተኣብ ዝደረፍኩሉ ደርፊ እያ። እስከ ክልቲኤን ሕጽር ሕጽር ኣቢልና ክንሰምዐን። ብናይ ተበርህ ንጀምር። ግን ደሓን ክፈትን እስከ ዮናስ። ክቡር ዑንቂ እዩ ፍቕርኻ፣ ልበይ እዩ መኽደሩ ንኸይሃስስ ዝኽራ፣ ሕሉባ ንጹፋ ንእንኮ ባንዲራ፣ ተስፋ ዝቓላታ ጽንዓት ምስክራ፣ እታ ቀላሲት ብርሃን ርሑቕ ዓዲ ጌሻ፣ ርሑቕ ዓዲ ጌሻ ሓፍተየ ናብ ብጾታ ጌሻ። ክቡር ዑንቂ እዩ ፍቕርኻ፣ ልበይ እዩ መኽደሩ ንኸይሃስስ ዝኽራ፣ ሕሉባ ንጹፋ ንእንኮ ባንዲራ፣ ተስፋ ዝቓላታ ጽንዓት ምስክራ፣ እታ ቀላሲት ብርሃን ርሑቕ ዓዲ ጌሻ፣ ርሑቕ ዓዲ ጌሻ ሓፍተየ ናብ ብጾታ ጌሻ። ከምዚኣ ትብል። ናይ ተበርህ እያ እዚኣ። ኣሃ። ኣብ 2008 ልበይ ማህደራ ትብል ካሴተይ ዘርጋሕኽዋ እያ። እታ ብ2014 ገላቢ ኣምበላይ ኢለ ዝሃብክዋ ኣርእስቲ ድማ ንበረኸት መንግስተኣብ እየ ደሪፈሉ። ኣራይ፣ እስከ ንስኻ ቁሩብ። ንስኻ ንእሽተይ ትንክፍ ከብለልካ። በዓል ሽራራ ጋዕሶ ጉታናይ፣ ሃራ ሙዚቃ ገላቢ ኣምበላይ፣ ተማላኣኒ ምሳኻ፣ ተማላኣኒ ንኺድ ንዓናይ፣ ተማላኣኒ ምሳኻ ንኺድ ንዓናይ። ዳዊት ኢኻ በገና ሃርሃሪ፣ ጥዑም ደሃይ ቃናይ ዘማሪ፣ ኣውራ ንህቢ ዘይሕለል ከራሪ፣ ተቐዲሕኻ ዘይትነጽብ ባሕሪ። በዓል ሽራራ ጋዕሶ ጎታናይ፣ ሃረም ሙዚቃ ገላቢ ኣምበላይ፣ ተማላኣኒ ምሳኻ፣ ተማላኣኒ ንኺድ ንዓናይ። ሕጂ ኸማን ኣብዚ ቀረባ ግዜ ኣብ ስእሊ ስኢልናያ ኣለና። ምናልባት ኣብ ቴሌቪዥን ገለ ክሊፕ ሰሪሕናያ ኣለና። እወ። ንዕኡ ብህይወት ከሎሲ ከርእዮ ክኽእል ኣለኒ። ምስ ሞተ ናት እዩ ንሰብ። ስለምንታይ ምስ ሞተ ክስታይ ንገብር? ብህይወት ከሎ ከርእዮ ኢለ ኣነ ሕጂ ተሓጒሰ እየ ሽራርኡ ገይረ እየ ስዕስዕ። ኣነ ክደርፈሉ ከለኹ። ብህይወት ከሎ ክሕጎስ ኣለዎ። ብኸምኡ ኢና ድማ ተቐላጢፍና ኣብዛ ናይ እምባደርሆ፣ ኣብታ መናፈሻ ኣብኣ ስኢልናያ ኣለና ማለት እዩ። ግጥሚ፣ ዜማ ከመይ እስከ 20 ኣለኒ ኢልካኒ ኣለኻ። ግጥምታት ባዕልኻ ክትገብረሎ ድዩ? ዳርጋ ሓንቲ ድየ ክልተ እምበር ዳርጋ መብዛሕትኡ ናይ ሰብ እዩ እቲ ግጥምን ዜማን። ኣነ ግጥምን ዜማን ናይ ሰብ። ድምጻዊ ኢኻ ንስኻ? ኣነ ድምጻዊ ጥራሕ። እሱ እውን ሓደ ብልጫ እዩ። ዝተዋህበኒ ስራሕ ብጽፈት እየ ዘቕርብ። ብድምጸይ ጥራሕ። ሕጂ ኣነ ከም ዝበልኩኻ ኣብ ሓድሽ ዓዲ እየ ተወሊደ ዓብየ። ኣብቲ ግዜ እቲ ፌሙዛት ደረፍቲ ዝነበሩ በዓል ኣብርሃም ባይረ ወዲ ባይረ እዮም። ንዕኦም እንዳረኣና ኢና ዓቢና። ወቃሕ ወቃሕ ኢልክኒ ወይ ኣኒ፣ ኣበየ ኮን ዝፈልጠኪ? ወቃሕ ወቃሕ ኢልክኒ፣ ኣበየ ኮን ዝፈልጠኪ? የዒንተይ ፈዚዙ ክጥምት ንዓኺ ፍረወይኒ፣ ኣይ ፍረወይኒ፣ ኣይትኹኒ ዘወር ዓይኒ። ከምዚ እንዳበሉ። ጥቕስ ኣቢልካ ዝሓለፍካያ ኣላ። ኣብ ዝሓለፈ መበል 30 ዓመት በዓል ናጽነት ምስ ድምጻዊ በረኸት መንግስተኣብ ዘቕረብኩማ ደርፊ ኣላ፣ ብምኽንያት በዓል ናጽነት ማለት እዩ። እስከ እዚኣ ብኸመይ ኢኹም ሓሲብኩማ? ከምዚ ማለት ሲ በረኸት ዳርጋ ዓብዪ እንዲ ሕጂ። እወ። ኣብ ሽዑ እውን ወረቐት እናረኣየ ዘጽንዕ ነይሩ፣ ዝደርፍ ነይሩ። ሕጂ ባርኖባስ እዩ እቲ ሓሳብ ኣምጺእዋ። ምስኡ ኮይነ ክደርፍ ክድግፎ ምእንታን ተባሂሉ፣ ንሱ ክልተ ማይ ቤት ክደርፍ ከሎ፣ ኣነ ከዓ ክልተ ማይ ቤት ክደርፍ። ከምኡ እዩ እቲ ስምምዕ። ሓሳብ ብመን መጺኡ ማለት እዩ? ባርኖባስ እዩ መጺኡ። ባርኖባስ ንሳቶም ስለ ዘካይድዎ ዝነበሩ፣ እወ። በዓል ባርኖባስ መጺኡ፣ ከምቲ ኩሉ ሰብ ዝረኣየ ድማ፣ ደሓ ዳርጋ ጽቡቕ ኢና ተዓዊትና ትደርፊ። እቲ ግጥሙ፣ እቲ ዜማ? ኩሉ ናቱ እንድዩ። ናይ በረኸት መንግስተኣብ እዩ። እዛ ይከኣለሎ ዘይሕለሎ እኮ እያ ትብል። ይከኣለሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ እያ ትብል እታ ደርፊ። እስከ ናይ ክልቴኹም እስከ ምጻዮ። ንሱ ሕጂ እንታይ እዩ ዝብል? ይከኣለሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ እዩ ዝብል ንሱ። እወ። ኣነ ሽዑ ተቐብል ኣቢለ፣ ይከኣለሎ ዘይሕለሎ፣ ጅግና ጅግና ወሊዱ፣ ዋርሳይ ጸላእቱ ርዒዱ። በረኸት ተካኢኡ ወሊዱ ማለት እኮ እዩ። ብርግጽ እውን እኮ ኣብዚ ናይ ሽንግርዋ ብህይወትና ከለና ተካእ ተረኺብና እኮ እዩ ኢሉ። ምኽንያቱ ደርፊ ናይ ወዲ ዛግር እዩ ተዋሂብኒ። እወ። ሳዕስዒት ግን ናይ በረኸት እዩ ገይረዮ። ሽዑ ዋላ ሳዕስዒቱ እውን እወ፣ ሽዑ ትልሂቱ። እወ፣ ደሓር ወዲ ፈራዳይ፣ ዋ፣ ደርፊ ናይ ወዲ ዛግር፣ ሳዕስዒት ናይ በረኸት ከመይ ኢሉ ምስ ሓተቶ ንበረኸት፣ ዋ፣ ኣነስ ገሪምኒ እንድዩ፣ ኣነ ድየ ወይስ ንሱ እንድየ ክብል ጸኒሐ። ስለዚ ብህይወትና ከለና ተካእቲ ብምርካብና ካብዚ ዝዓቢ ጸጋ የለን ኢሉ። ብርግጽ። ደስ ኢልኒ፣ ክራባታይ ገይረ ምስኡ ክደርፍ ከለኹ ብጣዕሚ እዩ ደስ ዝብለኒ። ምኽንያቱ ምስ በዓል በረኸት ክትደርፍ ቀሊል ነገር ኣይኮነን። እወ፣ ስለዚ እዚ ዕድል እዚ ብምርካበይ እውን ዕድለኛ እየ። እሞ ቅድሚ ምስንባትና ድምጻዊ እያሱ ተስፉነይ፣ ገዲም ንብለካ ዕድመ ይሃብካ። ኣሜን፣ ኣሜን፣ ኣሜን ዮናስ። ናታ ደርፊኸ ገለ ትፍትን ዶ? ሓደ ሓደ ግዜ ብኸራር ኮፍ ኢለ ሃርሞ እንድየ። ገለ እስከ ስምዓና እስከ ሓንቲ ካብአን። ከምዚ ድዩ ነይሩ ናይ ቅድም ውዕልና፣ ኪዳን ኣፍሪስካዮ ምስ ሓጉሩቢትና። ቅድሚ ምስንባትና ሓንቲ ካብተን መልእኽቲ ኣለወን ትብለን ተስምዓና። ኣነ እኳ ብዝያዳ ከም ናይ ጋዕዳ፣ ከም ናይ በዓል ወዲ ርእሶም ዘርፍዎ ዝነበረ ደርፍታት እዩ። ሰብ ብህይወት ከሎ ክተሓጋገዝ ኣለዎ፣ ኣብ ሰዓቱን ግዜኡን። ሰብ ምስ ሞተ ዋይ ዋይ ምባል እንታይ ማለት እዩ? ብህይወቱ ከሎ እንተዘይሓጊዝካዮ፣ ብህይወቱ ከሎ እንተዘይረዲኻዮ፣ እንታይ ክዓብስ እዩ ምስ ሞተ ዋይ ዋይ ወይ፣ ምስ ሞተ ዋይ ዋይ፣ ምስ ሞተ ዋይ ዋይ፣ ምስ ሞተ ዋይ ዋይ ወይ፣ ምስ ሞተ ዋይ ዋይ። ከቢረ ምስ ሞትኩ ኣቴና መኪና፣ ከቢረ ምስ ሞትኩ ኣቴና መኪና፣ ብየማን ብጸጋም ተዓጂባ ነብሰይ፣ ሰበይቲ ኣኪባ ሸበድበድ ትብለለይ። እንታይ ክዓብስ እዩ ዘይሪኦ ብዓይነይ ወይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ፣ ዘይሪኦ ብዓይነይ ወይ፣ ዘይሪኦ ብዓይነይ። ከቢረ ምስ ሞትኩ ኣትየ እውን ናብ ጉድጓድ፣ ከቢረ ምስ ሞትኩ ኣትየ እውን ናብ ጉድጓድ። ኣብ ልዕሊ ሬሳ እውን ይድንደቕ መንደቓት፣ ብእልፊ ፍዮሪ እልፊ እውን ማርሞታት። ሽም ክርከበለይ ዝተገብረ ብልሓት ወይ፣ ዝተገብረ ብልሓት፣ ዝተገብረ ብልሓት፣ ዝተገብረ ብልሓት ወይ፣ ዝተገብረ ብልሓት። ብሓቂ ንሕልና ዝኩሕኩሕ መልእኽቲ ዘለዎ ደርፊ እዩ። ደርፊ ጥራይ ኢልካ ዝሕለፍ ኣይኮነን። ምናልባት ደርፊ ከም ደርፊ ጥራይ ሰሚዕካዮ ወይ ተዘናጊዕካሉ ጥራይ ዝሕለፍ ክኸውን ከም ዘይብሉ እዩ። እዚ ደርፊ እዚ ቀሊል ነገር ኣይኮነን። ብስም ተኸታተልቲ ነመስግነካ። ሓንቲ ካብተን ደርፍታትካ ብእን ክንሰናበት። ሕራይ፣ እሞ እዛ ኮኾብ ጽባሕ ትብል ደርፊ ከስምዐኩም። ጽቡቕ። ኣንቲ ኮኾብ ጽባሕ ዕምባባ ጽጌረዳ ኣሰኪምክና ዕዳ። ኣንቲ ኮኾብ ጽባሕ ዕምባባ ጽጌረዳ ኣሰኪምክና ዕዳ።